مدام منسيات عبريدي رنا أبزز اللخمو سلام نعاكم يخون سخبركم سمعتي راديو إرنا بحفشة بفلايك أتختاتلت مدب ملسيات كما يتقنيو حموس كوينو نعاكم يخون يوم زبلنا مدبات حزنا بساعتنا ترخبنا لنا كسافت سمي مدباتنا مسانا خد صنحو بخبر زعدمكم أخبرت محاري سنايت صنحوت مدام منسيات عبريدي رنا أهجرنا أفريقيا انتي يتصقما زحلف مونقدفو أبزنك أربعة سلسته 4 عامتات كندي من إسيات إيرترا بخينات أفيهم كندي رئيس نورم عشالات قرنا أفريقيا محلمهم موت بليعوه مقابر ستيوه أب عالم زموتن ستولدون لك تسبسابو من تزغرب تزبزح قطر موتان زقط سارا أهجر أفريقيا خينام ترخبت إذا هجر انتي سلزخونت ياجن كاب كالو تهجرات كندي زهلكي تميت زرقايلا تنكي زيرقو إنت هاجرات أفريقيا انتايو أبز حلفة سلسته 10 عامتات قرنا أفريقيا أزيو زيرقو محبرا وقطباوي كرس زلوو زيرقو زوبا مخانو سماتري كاب قرنا أفريقيا نلعلي عقاب سلام زرقايلا كالق كفال عالم يلان كابزو زوبان العلي سدتنياتات زفريت كالق كفال عالمون يلان لكعيو قرنا أفريقيا بقيح بحري بزلوا استراتيجيكاوية كمامتا وتصعتيا أب معراب مأكلاي مبرقن رحق مبرقن زركبا وصأتنياتات حيلتات جيوبوليتيكاوي صلوأن نمدنفع كاب أتوجسن كالق تقمن مركب أب قداي زوبا بقصالي إدن اتوائن نايزا أبنت تشايناوين أب وصأ هاجرات حدا خبتهم زعبي وتهدراو معسكراتهم أب جبوتي هانيس أمالو كالق أندي زيرقو كنتات أب قرنا أفريقيا وصئت مجزأتيو قرنا أفريقيا قدمي أوروباوين ممصوم أمونغوهم زي مردلاء نيرو مكوان تخونه نمسلكا ناي مموغوات بحرغن أين برومن يخون انبر اتقدم مجزأت زنبرة مفللاي عم يقصل زنبرة مجزأت انتزهيلو نيرون بقللو كبقس كم زخل مفلات أقداس مخانو تنتنت بوليتيكا يقلسو دحرتي أب أفريقيا استقبرة متللاخ سعبينو دما من مغقال اتزوبا أب مونغو إنجليزاوينن فرنساوينن إيطالياوينن تخفافيلو يخون انبر مجزأتا ودوات أب محنصاص أب زمصلو اوان اتكلل أب ربحاتهم أب تزوبا زنبرو دق أباتن منغستاتن أحزابن زيكونس بهصياو ربحاتات مسرتيو تخفافيلو كموصيت دما قدم حجي استطرنفو ጉጅለታት ናይ ዝተፈላልያ ሃገራት ዝኾኑ ወይ ድማ ኣብ ትሕቲ ሓንቲ ሃገር ምስተቐናቐንቲ ቀቢላታት መንግስታትን ዓሌታትን ተጠርኒፎም ይርከቡ ካብዚ ሓሊፉ ኪኖ መግዛእቲ ሓይልታት ኤውሮጳ በብግዛእታቶም ብዘይ ምግናን ዝተፈላልየ ስርዓታት ምሕደራ ትምህርቲ ቋንቋ ኣታኣታትዮም እዮም እዚ ድማ ብኣድማዕ መንገዲ እቲ ናይ ቀደም ስሙር ዝነበረ ህዝቢ ናይ ዞባ ብመጠኑ ዘይቃዶ ገይርዎ ድሕሪ መግዛእቲ ኣብ ዝነበሩ ግዜያት ቀርና ኣፍሪቃ በተዛማዲ ህድኣት ዝራየሉ ዞባ ኮይኑ ነይሩ እንተኾነ ግን እቲ ዞባ ብኻልእ ህቡብላ ዝሑል ኩናት ክውቃዕ ብዙሕ ግዜ ኣይወሰደሉን ኣብቲ ንኽልቲኡ ምንቅስቓሳት ጨፍለቕቲ መንግስታትን ተቃውምቶምን ዝነበሩ ምትፍናናት ዘጠቓለለ ንናቶም ወከልቲ ክድግፉ ኣብ ዝደለይሉ ዝነበሩ እዋን ካብ ክልቲኡ ወገን ናይ ዝሑል ኩናት ብዘይ ምቁፅጻር ዋሕዚ ጠመንጃታትን ናጽዋርን ከኣቱ ተራእዩ بخلتي وجن زحل كينات زرقفول كملختي كم نا إثيوبيا منغستون ناي سوماليا سياد بارنون من لعل ترايو إذا فت أمتات نتوم بقللو واسوار زرخبو عمست جلتات ولك أملختي نملا يابز دليل لوز نبر أوان نزيادة زي مرققاء بوتا كفته أمود أتا زحل كينات مستزازمة بزحات ولك أملختي كاب مشارختهم دقف سلزي نبرم أمود أتا ودقو داقم متعراي سلطان دمات فترة يخون انبر أب قلقات أميتات مودا قولك أملختي أب كم بعال سوماليا زأمسل هاجرات ناي سلطان بادونات زيادة زقادة دخوينو كوينات حد أسعيبو تودا درتي حيلتات اتغلل بخلت تودا درت قجلتات استقرد سايو بحاد وغن قيح بحرن ودباتن تسلوان مفتار زودادر ناي سعودي إمارات كوينو إذا تسلوا مبزحتو أب إرترا جبوتي بمدقنو دما أب سوماليا زتقالليو بخال وغن دما بقندو أب سوماليا عسكرات تركب قطر كوينا بناي دحري تركبات بلا نتا أب تزوبا أزياس تبتاتنت هاجر كتقوصاصر تسعرالا ግጭት ወይ ምትሕባር ግብፂ ስዑድ ዓረብ ሱዳን ኣብ ቀይሕ ባሕሪ
እዞም ክልተ ጉጅለታት ናይ ሓጺርን ነዊሕን ግዜ ረብሓታቶም ንምርግጋጽ ኣብቲ ዞባ ዘለዎም ጽልዋ ከስፍሑ ጽዒሮም እዮም። ይኹን እምበር ድሕርቲ ኣብ 2017 ኣብ መንጎ ኣባላት ባይቶ ምትሕብባር ወሽመጥ ማለት GCC ዘጋጠመ ቅልውላው ወሽመጥ ዓረብ እቲ ውድድር እናገደደ መጺኡ። እዚ ምትህልላኽ ተቐላጢፉ ናብ ዝሑል ኩናት ከምርሕ ግዜ ወሰደሉን ሪያድን ኣቡዳቢን ኣብቲ ዞባ ዘሎ ኩነታት ክዕቅባ ክደልያን ከለዋ ዶሓ ግን ብኣንጻር ስትራቴጅን ኣጀንዳን ጥምረት ስዑድን እማራትን ትጥቀማላ። ድሕሪ ውድቀት ቅልውላው ወሽመጥ ዓረብ ሶማልያ ገለልተኛ እየ ትብል ዝነበረት ብሪያድን ኣቡዳቢን ተፈታቲና እያ። ከም ግብረ መልሲ ስዑዳውያንን ኢማራትን ኣብ ሶማልያ ጽልውኦም ንምዕባይ ጻዕርታት ኣሓይሎም በዚ ድማ መወዳድርተን ቀጠር ኣዳኺመን እዚ ሕነ ናይ ሶማልያ ዝኣወጀቶ ገለልትነት ንምፍዳዩ እዚ ሓደገኛ ጸወታ ሓደ ኣንጻር እቲ ካልእ ምጉጅጃልን ዘይምርግጋእን ከም ባጤራ ጽልዋ ምጥቃምን የጠቓልል። ኣብ መንጎ ዞባታት ዝፍጠሩ ጉዳያት ፕሮጀክት ዓብዪ ግድብ ህዳሴ ኢትዮጵያ ክንደይ ዓመታት ኣዘራራቢ ኮይኑ ቀጺሉ እዩ። ኣብዚ ጉዳይ ዝሳተፉ ወገናት ኢትዮጵያ፣ ግብጽን ሱዳንን እዮም። ኣብ ዙርያዊ ዝርርብ ዘይምርድዳእ ተሸኺሎም ኣብ መንጎ ዘን ሃገራት ዘሎ ወጥሪ ኣብ ዝተፈላለየ እዋን ሓደገኛ ኮይኑ ቀጺሉ እዩ። ኣብ ጎረባብቲ ሃገራት ኢትዮጵያን ጅቡትን ቻይናውያን ማእከል መድረኽ ይሕዙ ኣለዉ። ቻይና ኣብ ከም ጽርግያ ባቡር ዝኣመሰሉ ፕሮጀክትታት መሰረተ ልምዓት ዕላማ ዝገበረቶ ወፍሪ ብምዕባይ ኣብ ጅቡቲ ሓደ ካብቶም ዓበይቲ ወታደራዊ ማዓስከራት ወፃኢ ሃገራት ከፊታ። ህላዊኣ ጥራይ ብፍላይ ካብ ምዕራብ ጥርጣረ ዝስሕብ ስለ ዝኾነ ኣብቲ ዞባ ዝቐርብ ጠንቂ ዘይምርግጋእ ክኸውን ይኽእል እዩ። ኣብዚ ዞባ እቲ ዝዓበየ ጠንቂ ዘይምርግጋእ ግን ካብ ውሽጢ ዝመጽእ እዩ። ኣብ ዝሓለፈ ፍርቂ ዘመን ህዝቢ ኢትዮጵያ መጀመርያ ብውልቃዊ ምልካዊ ስርዓት ብድሕሪኡ ድማ ብሕማቕ ኣተሓሳስባን ድኹም መሰረት ዘለዎ ምሕደራ ክልተ ንነብሶም ሰውራውያን ዝብሉ ስርዓታት ተሳቒዩ። ብሰሜን ዶብ ህዝቢ ኤርትራ ን30 ዓመታት ዝጸንሐ ኩናት ተጻዊሩ ዴሞክራሲያዊ መብጻዕ ገድሊ ዝጠለመ ዲክታቶራዊ መሪሕነት ጥራይ ክዛዘም ከሎ ህዝቢ ሶማል ድማ በቲ ኣርሜናዊ ርእሰ ረብሓ ዝዓብለሎ ጉጉይ ምሕደራ ስርዓት ኣልቦንነት ተሃስዩ። ኣጠቓሊልና ንምግላጽ ናይ ዝኹሉ ጠንቂ ውድቀት ኣብ ቀርኒ ኣፍሪቃ ብሰንኪ ናይ ጎይተቶም ውግእ ኣብቲ ዞባ ዘለዉ ብልሽዋት መራሕቲ ምዃኑ እዩ ዝግለጽ። ውድቀት ፖለቲካዊ ኤሊታት ኣብ መሪሕነት ኣብ መላእ ዞባ ቀርኒ ኣፍሪቃ ካብ ዝረኣዩ ናይ ሓባር ጸገማት ክኸውን ይኽእል እዩ። ብቐጥታ ድማ ምዝ ዞባ ዝተኣሳሰር ዘይምርግጋእ ክስዕብ ኣኽኢልዎ። ደረቕን ጨፍላቕን ተኽተኽን ኣካይዳ መራሒ ኤርትራ ኢሳያስ ኣፈወርቁን ኣብቲ ዞባ ዓብዪ ዘይርግእነት ፈጢሩ እዩ። ንምጥቕላል እዚ ዞባ እዚ ካብ ቀቢላውን ዓሌታውን ክሳብ ታሪኻዊ በደላት ብዝነበረ ብርክት ዝበሉ ጉዳያት ምስ ነብሱ ኣብ ውግእ ከም ዝጠሓለ እዩ ዝግለጽ። ብዘይ ኩናት ዓወቶም ይኹን ስልጣኖም ውሑስ ከም ዘይከውን ዝኣምኑ ኣብ መሪሕነት ዝርከቡ ሰበስልጣናት እውን ነቲ ህዝቢ ረብሾሞ እዮም። ኣብ ቂምን ቁስሊ ምሕካኽን ኣንቢሮም ምስ ጎረባብቲ ክተፋነኑ ሰሪሖሙሉን ይሰርሕሉ ኣለውን። መፍትሒኡ ተባሂሉ ዝግለጽ ካብ ውሽጢ ዝመጽእ ለውጢ እዩ። ህዝቢ ክነቅሕ ቀዳማይ ጸላይኡ ኸለሊ ይግባእ ይብሉ ተንተንቲ ፖለቲካ። ምኽንያቱ ውሽጣዊ ለውጢ ጥራዩ ሙሉእ ስፍሓት ጸገማት ኣለልዩን ተረዲኡን ዓብ ፍታሕ ከምጽእ ዝኽእል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደባት ከም ዝተኸታተልኩም እዩ ነይሩ። ብዘቕረብናልኩም መደብ ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድጋኩም ሰናይ ቀና።